السلام عليكم ورحمة الله وبركاته. الدرس الثاني، الكلمات الجديدة. ሓደሽቲ ቃላት ወይ ቃላት። يقيم، أكبر، أشهد، أن، إله، إلا، أن، رسول، حي، الفلاح، قد، رفع، الأبناء، موقوت، الفاتحة، التشهد، جميع، جهرا، سرا، السلام عليكم، رحمة، بركاته، صبح، ظهر، عصر، عشاء، أيضا، سبحان الله، اللذان، اللتان، اللاتي، اتجه، القبلة. طيب، ሕጂ እዚአን ሓደሽቲ ቃላት ሓደ ብሓደ ንውሰድ። يقيم እንታይ ማለት እዩ? يقيم الصلاة، يقيم الأمر. ይጅምር ወይ ይጅምር፣ እወ ሓደ። ባይ ዘ ወይ፣ ሓንቲ ዘረባ ብዙሕ ማዕና ክህልዋ ይኽእል እዩ። يقيم ይጅምር ወይ يقيم الصلاة ይጅምር ሰላህ። أكبر፣ أكبر እንታይ ማለት እዩ? ዝዓበየ። ዝዓበየ። ሕጂ كبير እንተኾይኑ፣ كبير እንተወሲድና፣ كبير ዓብዪ፣ ምሽ? كبير ዓብዪ። أكبر፣ أكبر ዝዓበየ። እንታይ ንብሎ? ኮምፓራቲቭ፣ ምሽ? اسم تفضيل። እንታይ ይበሃል ብትግርኛ? ከምዚ كبير። ሕጂ መሰለን ጉድ፣ መሰለን ቤተር። ቤተር። ቤተር፣ ቤስት። ያ፣ ቤስት። ከምኡ ኮምፓራቲቭ። ብዓረብ እንታይ ይበሃል እዚ? اسم تفضيل። فضل ማለት ዝበለጸ። اسم تفضيل ካብቲ እቲ ዝበለጸ። ካብዚ፣ ካብ كبير ሕጂ እንታይ፣ ኣየናይ ይበልጽ? أكبر፣ ዝዓበየ። ሕጂ ንምንታይ الله أكبر ንብል ኣብ ሰላት? እንታይ ማለት እዩ الله أكبر ክንብል እንከለና? What do we mean الله أكبر? ረቢ ዝዓበየ። ዝዓበየ። ዱንያ ብዙሕ ነገር ኣሎ ደስ ዝብለና፣ ናይ ዱንያ፣ ናይ ስራሕ ኮይኑ፣ ናይ ደቅና ኮይኑ፣ ናይ ናብራ ኮይኑ፣ ናይ ዝኾነ ነገር፣ ወላ ናይ መርዓ፣ ወላ ናይ ገለ፣ ወላ ኩሉ ደስ ዝብለና ነገር ኣሎ ናይ ዱንያ። ዓቢ ነገራት ድማ ኣሎ ዝርብሸና፣ ዝሻቐለና። ግን ካብኡ ዝዓበየ ነገር መጺኡ። እንታይ? ሰላት። الله أكبر ክብል እንከለኹ፣ እቲ ድሕሪኡ ዘሎ ኩሉ ነገር ንእሽተይ ስለ ዝኾነ፣ እቲ ፎከስ ናተይ ኣብኡ ክኸውን ኣለዎ ማለት እዩ። ነፍሰይ እየ ዝዝክር ዘለኹ። الله أكبر ማለት ረቢ ዓቢ፣ ካብዚ ኩሉ ኣነ መሽቁል ዘለኹ ምስኡ፣ خلاص ንግዜኡ ክድርብዮ እየ ካብ ርእሰይ። I have to focus. الله أكبر። الله أكبر ኢለ እንተ ደኣ ኣብቲ ሃዋሁ ናተይ እንተ ደኣ ክምለስ ኮይነ፣ ማዕና ልስዕ የቂን ኣሎ፣ ሸይጣን ይኣትወካ እዩ። ላኪን እዚኣ الله أكبر ማዕና ናታ እንተፈሊጥና ሙምኪን ሞር ትሕግዘና። الله أكبر። أكبر ዝዓበየ ካብዚ ኩሉ ናይ ዱንያ ነገር። ዳሕራይከ أشهد። أشهد ይምስክር። ይምስክር። መን እዩ ይምስክር? أشهد መን? ኣነ። ኣነ። ኣይዋ፣ أشهد ክብል እንከለኹ ብዛዕባ ነብስኻ ኢኻ ትዛረብ ዘለኻ። أشهد። تشهد ተትኸውን ንሳ ትምስክር። እዚኣ ሕጂ ኣለፍ ናይ ፍዕል ሙዳርዕ እያ። أشهد። ላን እቲ ፍዕል ንበይኑ شهد እዩ። شهد። شهد እንተኾይኑ መስኪሩ። ግን أشهد ይምስክር ኣነ። أشهد። ኣብዚ ኸ أن፣ أن ኢልና ከምዚ ሓርፍ እያ። ሓርፍ እንታይ ትገልጽ ሓርፍ እያ? ተፍሲርያ። ሙምኪን أن ማለት ድሕሪኡ ዝመጽእ ኤክስፕሌን ትገብር። أنَ ግን ከምኡ ኣይኮነትን። أنَ ድሕሪኡ ዝመጽእ ተውኪድ እዩ። እዚኣ ድሕሪኡ أن፣ أشهد أن እንተ ኢለ፣ أن እንታይ? أشهد أن እንታይ ኢልካ እሞ? لا إله إلا الله። ኣነ ድሕሪኡ፣ ድሕሪ أن ዝመጽእ ዝገልጽ ጁምላ ክኸውን ኣለዎ። ድሕሪ أنَ ዝመጽእ ግን ተውኪድ ናይ መረጋገጺ። أن ሓርፍ እዩ። ሓርፍ ናይ ተፍሲር፣ ናይ ድሕሪኡ ዝመጽእ ተፍሲር እዩ። أن። ኣብዚ ኸ إله፣ أن ድሕሪኡ ዝመጽእ መግለጺ ወይ ተፍሲር እዩ። መግለጺ ድሕሪኡ ዝመጽእ ዘረባ ትገልጽ። أنَ ግን ድሕሪኡ ዝመጽእ ተረጋግጽ። እዚኣ ትገልጽ፣ ትገልጽ፣ እዚኣ ግን ተረጋግጽ። ተረጋግጽ ኣን for sure ትገልጽ ኣን። ኣሽሃዱ ኣን ላኢላሃ ኢላላህ እገልጽ ኣለኹ ብጀካ ረቢ ረቢ ካልእ። ኣን ላኢላሃ እንታይ ኢላህ? ኢላህ ኢላህ ፈጣሪ። ፈጣሪ ኢላሃ ኢላ ኢላላህ ብጀካ። ሕጂ ኢላ ብጀካ ኤክሰፕት ብጀካ ብጀካ ካልእ ከይ ኩሉ ሻዕ ሰብ ኣብዚኣ ድማ ይጋገ። ኢላ እንታይ ይብል? ኢላ ይብል። ኣሽሃዱ ኣን ላ ኢላ ዓብዪ ጌጋ። ኢላ ኢላ ናብ ሓርፊ ጀር እዩ እዚ። ኢላ ግን ወላ ብፅሕፈት ከማን ሓደ ይመሳሰልኒ። ኣብዚ ኣሌፍ ላም ሾርት ኣሌፍ፣ ኣብዚ ኣሌፍ ላም ሎንግ ኣሌፍ ምስ ሸዳ ኢላ ሸዳ። ሕጂ እዚ ዓብዪ ጌጋ ዓብዪ ታራ ትፃወት። ኣሽሃዱ ኣን ላ ኢላ ኢላ እንተ ኢለ ማዕና ታኒ ኣሽሃዱ ኣን ላ ኢላሃ ኢላላህ ኢላሃ ኢላላህ ኢላ ኣይኮነትን ኢላ። ኦኬ ረሱል ልኡኽ። ረሱል ልኡኽ። ጠይብ ሓያ ንበገስ። ንበገስ ኣይዋ ንብገስ ናብ ኼር። ሓያ ዓላ ልፈላሕ። ፈላሕ ማለት እንታይ? ዓወት። ካብኡ ዝመፀት ድማ ኣብ ቁርኣን ፈኡላኢከ ሁም ልሙፍሊሑን ይብል ረቢ። ኣልሙፍሊሑን ሙፍሊሑን ሙፍሊሑን ዝተዓወቱ ሙፍሊሑን እዚ ኣልሙፍሊሑን ካብኡ ፈላሕ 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 እንተኮይና ግን ፈላሕ ሓረስታይ ማለት እዩ። ፈላሕ ፈላሕ ብሸዳ ፈላሕ ሓረስታይ ፈላሕ ፈላሕ ግን ዓወት ኣልፈላሕ ኣልሙፍሊሑን ካብኡ ዝተዓወቱ ሰባት። ቀድ ኢልና ቀድ ድማ ሓርፍ እያ ኢልና። ከምዚ ሕጂ ኣን ሓርፍ እያ ኣና ሓርፍ እያ እዚኣ ሓርፍ እዚኣ ሓርፍ እያ ቀድ ሓርፍ እያ። እንታይ እያ ትህበና? ኣብ ፍዕል ማድ እንተመፅያ ተረጋግፅ። ኣብ ፍዕል ሙዳርዕ እንተመፅያ ድሕሪኡ ፍዕል ሙዳርዕ እንተመፅዩ ክተውሕዶ ቀድ የንጀሑ ቀድ የንጀሑ እንታይ ኢለ ሕጂ እዚኣ ቀድ የንጀሑ ልከስላን እንተ ኢለ እቲ ከስላን ይዕወት ይኸውን። ቀድ ሕጂ ንመናእሲት እያ። ንብዙሕ ግዜ ይዕወትን እዩ እቲ ከስላን ሙምክን ስሕት ኢሉ እዩ ዝዕወት። ቀድ ሕጂ ቀድ ሓርፍ እያ። ኣብ ድሕሪኡ ፍዕል ሙዳርዕ እንተመፅዩ ወይ ፍዕል ማድ እንተመፅዩ እቲ ማዕና ናቱ ስላይትሊ ቁርትለይ ይፈላለ ማለት እዩ። ቀድ ሓርፍ እያ ግን ከምዚኣ ሕጂ ኣና ኣን ሓርፍ ቀድ ድማ ሓርፍ እያ። ኢላ ሓርፍ እያ ኢላ። ኣብዚ ረፍዓ ረፍዓ ኣልዒሉ። ኣልዒሉ ረፍዓ የደይሂ ኣልዒሉ። ኣልኣብናእ ደቂ። ደቂ ኣልኣብናእ። መውቁት ካብ ወቅት ኣብ ግዜኡ። ኣብ ግዜኡ ኣይዋ ግዜ ዘለዎ መውቁት። ኣልፋቲሓ ሱረት ኣልፋቲሓ መኽፈቲት ሱራ። ኣይዋ ሱረት ኣልፋቲሓ። ኣተሸሁድ ተሻሁድ ድማ ያኒ ኣተሕያት ሊላህ ኣተሸሁድ። ያ ጀስ ኣተሕያት ካብ ንብል ኣተሸሁድ እንተ ኢልና ንፈልጥ፣ ኣልፋቲሓ እንተ ኢልና ንፈልጥ፣ ሓፀር ኣቢልና ማለት እዩ። ጀሚዓ ብሓባር። ብሓባር ማለት እዩ። ኣይዋ ብሓባር። ጀህረን ብጋህዲ፣ ስረን ብሰቑታ ብሰቑታ። ኣሰላሙ ሰላም ማለት ሰላሙ ዓለይኩም ንዓኹም። ዓለይኩም ሕጂ እዚኣ ክልተ እያ ወሲዳ ዘላ። ዓላ ናባኻ ወይ ዓላ ካፍ እንተመፅያ ዓለይ እዚኣ ኩም ናባኹም ዓለይኩም ዓላ ዓለይኩም እዚኣ ካፍ ምስ ሚም እዚኣ ካፍ ምስ ሚም ናባኹም ትብል እያ። ዓለይኩም ናባኻ እንተ ደኣ ኮይና እንታይ ክብል እየ? ዓለይካ። ዓለይካ ጥራይ ብዘይ ሚም። ሚም እያ እቲኣ ትባዝሕ ዘላ። ዓለይካ ጓል እንተኮይና እንታይ ክብል እየ? ዓለይ ዓለይኪ። ዓለይኪ። ክልተ እንተኮይኖም ከ? ዓለይኩማ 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 ንክልተ። ኣማ ምሽክላ ፅቡቅ ኣለና። ዓለይኩም ዓለይካ ዓለይኪ ዓለይኩማ። ላኑ ሰብ እንታይ ሓደ ወይ ወዲ ወይ ጓል ወይ ክልተ ሰባት ወይ ጀማዓ عليكم። እንተ ደኣ ኣዋልድ ኮይነን፣ ግሩፕ ናይ ኣዋልድ ኮይነን عليكن፣ عليكن ክመፅእ እዚ ما مشكلة። عليكم ግን ናባኹም ኩልኹም عليكم። ኦኬ፣ ብውሽጢ ልብኻ። ኦኬ፣ ብውሽጢ ልብኻ ከም ድላይ ሰብ ክመርፅ ኣለዎ፣ ግን እቲ ማዕና ዓክሲ ናይ جهرا እዩ ማለት። السلام ሰላም ኢልና። رحمة እንታይ ማለት እዩ? ርህራሄ። رحمة ርህራሄ። ርህራሄ። بركاته ጸግኡ። ኦኬ። بركات። ሕጂ بركة እንተኾይኑ ጸጋ ማለት እዩ። بركاته ጸግኡ። እዚኣ ሃ ደሚር እያ። ዘይንጋገ እዚኣ ሃ፣ እዚኣ እንተመቒለያ እዚኣ ሃ ደሚር እያ። ሁ بركاته ጸግኡ። ናብ መን እያ ትምለስ ዘላ? بركاته ናብ መን እያ? ናብ ረብ። ናብ رب العالمين። ያ بركاته ጸግኡ። ያ بركات ንበይና ጸጋ፣ بركاته ጸግኡ። صبح ኩሉ ሻዕ እቲ يا جماعة ሓቂ ክብለኩም እቲ ዓረብ ቀልጢፉ ክርዳእኩም እቲ ከሊማ እንታይ ለጊቡ ምስኣ ዘሎ እንተ ደኣ ፈሊጥኩም خلاص 50% ናይ لغة عربية خلاص ቀሊል ይኸውን እዩ። لأنه ወይ ብድሕሪኡ ዝመጽእ ከም ሳፈክስ ወይ ደሚር ድሕሪኡ ዝመጽእ ወይ ቀዲሙ ዝመጽእ ፍዕል ወይ ሓርፍ ምስኡ ዝኣቱ እንተ ደኣ ፈሊናዮ ናይ ካልእ ኩሉ ቀሊል እዩ። بركة ሕጂ ከምዚ እዚ عليكم ካፍ ምስ ሚም መጺኡ፣ بركاته ደሚር ኣብ መጨረሽኡ መጺኡ። ኦኬ፣ بركاته። ኣብዚ ኸ صبح፣ صبح። ንግሆ ማለት ድዩ? ንግሆ፣ ወጋሕታ፣ صلاة الصبح፣ صبح። ኦኬ፣ ظهر። ቀትሪ ማለት እዩ። ظهر። عصر። ኣጋ ምሸት። ኣዎ፣ عصر، صلاة العصر። عشاء። ምሸት። ምሸት፣ ምሸት عشاء ናይ صلاة العشاء። أيضا። أيضا ድማ ከምኡ እውን። ከምኡ እውን። ከምኡ እውን። ኦኬ፣ سبحان الله። سبحان الله። ምንጻህ ማለት ሓቂ። እወ፣ سبحان الله። ዝኾነ سبحان الله። سبحان الله። ምንጻህ። سبحان الله ንዝኾነ ነገር፣ ማለት ሓንጎልና ዘይርድኦ ወይ magnificent ወይ ከምዚ ዋው ካብ ትብል سبحان الله፣ سبحان الله፣ سبحان الله። اللذان። እሶም። اللذان እዚኣ ሕጂ ትዝከሩ ወሲድና ነርና ቅድሚ ሕጂ الذي። እወ። الذي ንሓደ ኢልና፣ التي ንሓንቲ ምሽ? እወ። التي። ሕጂ الذي التي ወሲድና ነርና ቅድሚ ሕጂ። ሕጂ ይውስኽ ኣሎ። እዚኦም اسم الموصول ዝበሃሉ ግሩፕ፣ اسم الموصول ሽም እዩ። ከምዚ መሓመድ ዓሊ ገለ ሽም ምዃኑ ሽም እዩ፣ ግን እዚ ኣንደር ካቴጎሪ ናቱ ኣለዎ። اسم الموصول ይበሃል። موصول ማለት ድሕሪኡ ሲ الذي ኢልካ ጠጠው እንተ ኢልካ እንታይ ከ ድሕሪኡ ከ እንታይ ክትብል ደሊኻ? ናይ ግድን ወስል ምስኡ ዝኣቱ ነገር ክመጽእ ኣለዎ። ሕጂ እዚ اسم الموصول الذي ንሓደ፣ الذي ማለት هو ማለት እዩ። هو ወይ التي፣ هو ብእንግሊሽ هو እዩ ኩሉ፣ ግን ነዚ ንጓል التي ንብል፣ الذي ንኽልተ اللذان ንብል። ንኽልተ ሰብ اللذان ንብል፣ ንኽልተ ኣወዳት اللذان፣ ንኽልተ ኣዋልድ اللتان። ካብ التي اللتان፣ ካብ الذي اللذان። ዳሕራይ ከ اللاتي ግሩፕ ናይ ኣዋልድ اللاتي። እንተ ደኣ ኣብ ጁምላ ከምጽኦ ኮይነ ሕጂ ኣብዚ መሰለን ረቢ ኣብ ቁርኣን እንታይ ይብል? فإنها لا تعمى الأبصار ولكن تعمى القلوب التي في الصدور، التي في الصدور. إنها لا تعمى الأبصار ولكن تعمى القلوب التي في الصدور، التي which is ማለት هو، التي። ካልእ ድማ እንታይ ይብል? واقترب الوعد الحق فإذا هي شاخصة أبصار الذين، الذين ናይ ግሩፕ ኣወዳት الذين፣ الذين። ሕጂ እዚ اسم الموصول ንጽሓፎ። الذي ንሓደ፣ التي ንጓል ንወዲ፣ الذين ንግሩፕ ናይ ኣወዳት ሰለስተ ወይ ንላዕሊ፣ اللاتي ድማ ንግሩፕ ናይ ደቂ ኣንስትዮ ካብ ሰለስተ ንላዕሊ፣ اللاتي፣ اللاتي። መሰለን ረቢ እንታይ ይብል? هذان خصمان اختصموا في ربهم فالذين ይብል ኣብዚ هذان ኣብ ቁርኣን እዩ። هذان خصمان እዚኦም ክልተ خصمان اختصموا فالذين قطعت لهم الذين ንግሩብ እዩ። التي ንሓንቲ ጓል፣ الذي ንሓደ ወዲ፣ اللذان ንክልተ ወዳት፣ اللتان ንክልተ ኣዋልድ፣ اللاتي ንብዙሓት፣ اسم الموصول ክመጽእ እዩ ንበይኑ። اسم الموصول ከይትርበሹ ሕጂ ኣብቲ ዝመጽእ ዘሎ ድሩስ ኩሉ ዘርዚሩ ክመጽእ እዩ። ኣብዚ ጀስ እቲ ማዕና ንፍለጦ እምበር ከመይ ገይሩ ከም ዝኣቱ ኣብ ጅምላ ገለ ኩሉ ክመጽእ እዩ። ኣብዚ ሕጂ الذي ንሓደ፣ التي ንሓንቲ፣ الذين፣ اللذان፣ اللتان፣ اللاتي። ኣነ ውስኽ ኣለኹ፣ ኣነ እዚ ወሲድናዮ ነርና እዚአን ሰለስተ። እዚአን ሰለስተ ሕጂ እዚ ሰለስተ መጽእ ኣሎ ኣኺሉ ማለት እዩ። اللذان፣ اللتان፣ اللاتي። اتجه። اتجه ተመልኪቱ፣ ተወጂሁ። ተወጂሁ፣ እዎ። اتجه ገጹ ናብ እንታይ ሽሙ ገይሩ፣ ካብ وجه ዝመጸ እዩ። وجه اتجه። اتجه إلى القبلة ኸ? ቂብላ ድማ ቂብላ፣ ቂብላ። ምን ሽሙ፣ ዳይሬክሽን ወይ ድማ ናይ ሰላት ቂብላ። ኣቕጣጫ። ኣቕጣጫ القبلة። اتجه إلى القبلة፣ ናብ ቂብላ ገጹ፣ ናብ መካ ገጹ ገይሩ። اتجه إلى القبلة። ሕጂ ካብዚ ዝሓለፈ እንተ ደኣ ዝኾነ ወርድ መጺኡ ንፈልጦ እንሻላህ። ሰህል። غربة وأحلام وسفر وعيون بلل السهر، وقلبي من يوم الفراق يكتب ويمحي في سطر. غربة وأحلام وسفر وعيون بللها السهر، وقلبي من يوم الفراق يكتب ويمحي في سطر. اللي تركتني أغيب مالي سوى حزني حبيب، يلي تركتني أغيب مالي سوى حزني حبيب، وذكريات عشتها منقوشة وسط الصدر، وذكريات عشتها منقوشة وسط الصدر. راح تمر دروبكم طفل ولا لقلوبكم، يكبر بهالغربة كثير ويعد أيام الصبر، يكبر بهالغربة كثير ويعد أيام الصبر.